ክልተ ለመንቲ ቀደም ዘመን ምዃኑ ካብ ከተማ ውፅን ኣብ ዝበለ ጫካ ክልተ ለመንቲ ይነብሩ ነበሩ። ኣብ መንጎኦም ስኒት ዝበሃል ኣይነበሮምን። ክልቲኦም ተመሳሳሊ ሞያ ስለ ዝነበሮም ወትሩ ኣብ ህልኽ ሰጢሞም ተረኽቦም። እቲ ሓደ ዓይነ ስውር ክኸውን እንከሎ እቲ ሓደ ድማ ለማስ ነበረ። ካብቶም መዓልታዊ ክትኮሎም ዓማዊሎም ተበገሰ ኣብ መንጎኦም ወትሩ ባእሲ ይርአ ነበረ። እቲ ፀገም ድማ ነናትና ዓማዊል ሕዛኣትን ኣለና ይብሉ ስለ ዝነበሩ እዮም። እዞም ድማኖ ካብ ግርጭት ዕሪፎም ኣይፈልጡን። ኣብ መንጎ ከቢድ ቃልሲ ውድድር ምስ ተረኣዩ እዩ። ከምዚ ኢሎም ከለዉ ድማ ዓመታት ቀጸሉ። ሓደ ካብ መዓልታት ግን እቲ ጫካ ከቢድ ባርቕ ኣተዎ። እቲ ዓይነ ስውር ክኸይድ ክጎይን ፀገም የብሉን። እንተኾነ ግን ሓደገኛ እዩ። ምክንያቱ ናበይ ኣንፈት ክኸይድ ክፈልጥ ይኽእል ኣይነበረን። እንተ እቲ ለማስ ግን ፍጹም ክኸይድ ዝኽእል ኣይነበረ። እቲ ብርቱዕ ጫካ ሸባሕብዖ ንፋስ ተደሚርዎ ብልዑል ፍጥነት ናብኦም ገጹ ክብግስ ጀመረ። እንተኾነ ኣብ ሓደ ነገር ተስፋ ገበረ። ኣብ ሓደ ርሕቕ ዝበለ ዝረኣዮ ዝነበረ ስፍራ እንተበፂሖም ክድዕኑ ምዃኖም ተሰወቶ። ኣብዛ ሰዓት እዚኣ ኣብ መንጎኦም ዝነበረ ህለፍን ውድድርን ኣወጊዶም ተሓጋጊዙ ተሰማምዖ። እታ ህሞት ዝነበርላ እምበር ዝገረጨላ እዋን ከም ዘይኮነት ዝተሰወቶ። እታ ዓይነ ስውር ነቲ ለማስ ምስ ሓንገሮ ሓደ ኣካሉ ኮይኑ እቲ ለማስ ክርኢ ይኽእል ስለ ዝነበረ ነቲ ዓይነ ስውር ዝኸደሉ ኣንፈት እናርኣየ ድማ ካብ ተባርዕ ብዘይ ፀገም ኣምለጡ። እዛ ናይ ጥንቲ ዛንታ መንጎ ልብኻ ኣእምሮኻን ዘሎ ግርጭት እያ ትገልጽ። ልብኻ ይዕዘብ ግን ማንም ኣይዛረብን። ኣእምሮኻ ይዛረብ ግን ኣይርኢን። ኣእምሮኻን ልብኻን ተቋራኒዮም እንተኽኢልካ ግን ሓሳብ ስምዒት ይዛረብ። ተመኮርኻን ኣጠማምታኻን ይጋጠማ። ፍቕርን ኩነትን ይረኸባ። ውሳኔታትካ ድማ ካብ ዝጠመቕ ምዃኖም ሓሊፎም ዕላማ ይመልኦ ይኾኑ። ክቡራት ተኸታተልቲ ዘመን ሚድያ ሎሚ ሓንቲ ሕዚ ዝመጻኹ መደብ እዚ ነይሩ። ሳሓ ካልእ መዓልቲ ንራኸብ። ሰላም ቅደ